سلام لعكم يخونا بملا كورنات عالم كينكم علته حبريتات تقول زينات كتاتلو فتوات تعذبتي نقدام عسرا سنة كل تشناسر شوعتنا عم تمرت زوادنا يوم الزيناتات حيزنا قريبنا لنا سنة يمكتتالكم بمعدام بقطتنا بزرزر زينا كنسقركم سنكاب ትግራይ ዝግበር ዘሎ ግፋዕ ብርክ ዝበሉ መናእሰይ ብኣየርን ብምድርን ይወፁ ከም ዘለዋ ዝግለጸሉ ዘሎ እዋን ኣብ ትግራይ ብለይቲ ዝግበር ህዝባዊ መጓዓዝያ ሙሉ ብምሉእ ተኣጊድሎ ካብ ሎሚ መዓልቲ ጀሚሩ ኣብ ክልል ትግራይ ናብ ኣዲስ ኣበባን ካልኦት ክልላትን ዝግበር ናይ ለይቲ ህዝባዊ መጓዓዝያ ኣውቶቡሳት ሙሉ ብምሉእ ዝእግድ ወግዓዊ መምርሒ መሓላለፊሎ እዚ ናብ ኩሎም ናይ ሸውዓተ ዞባታት ፖሊስ ቤት ጽሕፈት ዝተመሓላለፈ መምርሒ ምስ ቢሮ ትራንስፖርትን መራኽብን ብምትሕብባር ዝወፀ ምዃኑ ተፈሊጡሎ بمسارات تزوج وقعوا سند كاب مشيت ساعات 12 فرقان جميرو كساب نجو ساعات 11 فرقان كاب كتما مغلن كالوت زبواتات تجراي تفجسن نبى أديس أبا كنا نبى كالوت كلها تزوج عزام وقعزيات تأجدنا الله كومشن بوليس تجراي نزنا اللي تقعزات نمأجد تنتشكر كرتي بليتي بمقعزن قبل الحزبي كبيدنا ترافيك حركات يوردا كم زلوا كما مخنيع تقريب الله فتوسخي تنايلت من قصقاسن حزب خوننا تقعزتي حركين ናይ ጸጥታን ስክፍታን ዝፈጥር ብምዃኑን ነዚ ሕጋዊ ዝውውር ደቂ ሰባት መበገስን መሳለጥን ይኾና ከም ዘለዋን ካብ ህዝቢ ተደጋጋሚ ጥርዓናት ስለ ዝቐረበን ዝብል ምኽንያት ተቐሚጡሎ ይኹን እምበር ብሰንኪ ኣብ ትግራይ ዘሎ ግፋዕ መናእሰይ ብርክት ዝበሉ መናእሰይ ካብ ትግራይ ይወፁ ከም ዘለዉ ዝፍለጥ ኮይኑ እዚ ሓዚ ተወሲዱ ዘሎ ስጉምቲ ነዚ ንምዕጋት ክኸውን ከም ዝኽእል እናተገለጸ ይርከብ ኩሎም ኣባላት ፖሊስ ትራፊክን መርመርቲ ኣካላትን ኣብ ባይታ ዘሎ ኩነታት ብትኹረት ብምክትታል ነዚ وصا ممرحي زي يخبر أكلات كمون كفتي توصلوا لساعات وصا زنقص مقعزياتات قعزة أن تطو نخبلا صنع ممرحي توهيب لهم حوحات تمهارو سنبت تمرتي زخون مناسي يقفف كم زلو تقليزون لو مليتي أبا كتما مغلا زركب أبايت كريستيانات أبا تحتين عقيبهم زمهارو زنبرو تمهارو بيت كريستيان قفا خمس تفصم اللو متحبيرو أبا مغلا زنبر فلوت زمارو دياك وانا كبرو محاري بزعبا أبايت كريستيانات فصم زلو قفا عمل كيتو مسكرو نتيب اللو دياك وانا كبرو أبا محبرو ميديا قزو أبا زمحلالفو ملاختي نايتا بيت كريستيان تركابي ناي أبنا تمهاراي كابا تمرت وزيو بليتا استرير قوتيت كجفيف كموساد انتاي بحال بقى زابت كريستيان حدق زبل عبودي عزيب الله زملكتكم سبات زيدو عبلو وبمبال اتي تكبار بهصوص دو كفل تصوي لهم أبا قدام 10 سنة أبا زوج حليتي أبا مغلط رها عريم قدس جبريل بيت كريستيان أبا لعلي تمهارو استفز أما قفا سعيفو اتوم زترفو تمهارو دمتنا يسمع قبلو تصوي عمالو أبا وشت قطر بيت كريستيان آتي خاز في السمزول قفا عزي محفرن بصنعكو جزل لوني بمبالغون ملأخطو محليفهم أبزا حزوان أبا تقراي قدود وتدرو قفاي كايد زلو خوينو كابا عدبابايتن جزان حليفو أبا وشت بيت كريستيانوون قفا كم زتفصم يقل زالو كرميا نسباو مسالات زبالتكال أبا ماي جولو تزنبور مناسي كم زتقففو قرمي سومنا تابزو صاب أقالي منبارو ززكاريوم أب تنبين عبي عدي بسنكي مدرماس قدقاد ورقي وسوات كم زحلفة تقليزون أب تنبين عبي عدي كبابي أبا قبا تبايلا بزفلت بوتا ببهلو منقدي ورقي خوصو صنح مناسيات زيتك أملو زنور قدقاد بمدرماسو نايسبات هوت كم زحلفة كفتي بوتا زوز حبريتاتا تسامل كيتوم كرمي حادور حبيلو أرمي سوسان أرمع استرتحدن نفتي بوتا بمقاد لعلي حموش سميت زخونو بتسرح زتوافر مناسيات ناي مقفا في السقمتي كم زوصدن بسنكو ما قالك فالوتهم مناسيات هاديمهم كم زملتون يذكر تحرتي في الصامة من محدار كتما عبي عدي مسو أرمي سوسان حيلتات زدتان بمقوان نتورك إزوص أولو زنبر بوتاتات بإكستفاتر كم زدفن وتفليطيو يخون بر كفتي بوتا بزرخبنا يوم حزاني حابريتا بليت ورك إكفحروز فوتون سواتي قدقادة تدرمي سوهم هيوتهم حالي فلون أبتي زو حالف أوان بمحدار كتمان سراويتين كدفن كلو أبا وشتو استرفو مناسيات كم زنبرو زقلت حبريتات ونالو كساب حزي بنصر زتفلت قطر ريساتات كوانت زيل حزبيت خبابي نتوم زتغبر سبات نموزا بسكاباترن بترات عرتاتن يفحر كم زلو تقليصم
ጉጅለ ዕጡቕ ፋኖ ኣብ ጎጃም ኣብ ዝገበሩ መጥቃዕቲ ላዕለዎት ኣዘዝቲ ሰራዊት ኢትዮጵያ ከም ዝቐተለ ተገሊጹ። ብዙሕ ቁፅሪ ዘለዎ ከበርትን ፎኮስትን ኣጽዋር ኩናት ድማ ከም ዝማረኸ ሓቢሩ። ብሄራዊ ምንቅስቓስ ፋኖ ኣምሓራ ኣብ ክልል ኣምሓራ ዞባ ጎጃም ን8 ተኸታተልቲ መዓልትታት ኣብ ዝተኻየደ ሓያል ውግእ ኣብ ልዕሊ ሰራዊት መንግስቲ ከቢድ ክሳራ ከም ዘብፅሐ ኣፍሊጡ። ኣብዚ ስርሒት እዚ ላዕለዎት ናይቲ ሰራዊት ኣዘዝቲ ከም ዝተቐተሉን ከም ዝተማረኹን ብዙሕ ቁፅሪ ዘለዎ ኣጽዋር ኩናት እውን ኣብ ኢዱ ከም ዝኣተወ እቲ ምንቅስቓስ ወግዓዊ ገይሩሎ። ብመሰረት ጸብጻባት ሓይልታት ፋኖ ሓላፊ መበለ 76 ክፍለ ጦር ሰራዊት ኢትዮጵያ ዝነበረ ኮሎኔል ኣበራ ኣብቲ ውግእ ተቐቲሉ ከም ዘሎ ሓቢሩ። ብተወሳኺ ሌተናል ኮሎኔል ኣሎሙ ዝተባህለ ላዕለዋይ መኮነን ዝርከብዎም ልዕሊ 8 ናይ ግንባር መኮነናት ሓዊሱ ክልተ ኣዘዝቲ ቦጠሎኒ ተቐቲሎም ከም ዘለው ጸብጺቦም። ብመሰረት ሓበሬታ እዝ ቴዎድሮስ እቲ ሓያል ውግእ ሎሚ ቀዳም እውን ኣብ ዝተፈላለዩ ከባቢታት ጎጃም ቀፂሉ ዒልሎ። እቲ ዝተጀመረ ግጭት ካብ ጎጃም ወፃኢ ብምስፋሕ ኣብዚ ሕዚ እዋን ኣብ ወሎ፣ ጎንደርን ሸዋን ሓያል ውግኣት ይካየድ ከም ዘሎ እቲ ሓይሊ ገሊጹ። ሰራዊት ኢትዮጵያ ብወገኑ ኣብዚ ሰሙን ኣብ ልዕሊ ፋኖ ብዝወሰዶ መጥቃዕቲ ብርክት ዝበሉ ኣዘዝቲ ሓይልታት ፋኖ ከም ዝተቐተሉን ከም ዝተማረኹን ገሊጹ ኣሎ። ዝሓለፉ 8 መዓልትታት ኣብ ዝተኻየደ ውግእ ልዕሊ 250 ኣባላት ጉጅለ ዕጡቕ ፋኖ ከም ዝተቐተሉን ብርክት ዝበሉ ኣጽዋር ኩናት ኣብ ትሕቲ ቁፅጥር ከም ዝወዓሉን ሰራዊት ኢትዮጵያ ጸብጺቡሎም። ሱር ዝሰደደ ቅልውላዊ ኤርትራ ካብ ሱር ንምምሓው ህዝቢ ኤርትራ አንጻር ስርዓት ኤርትራ ክስለፍን ቃልሱ ክሓይልን ውድብ ሓምለዋይ ሰውራ ጻውዒት ተቕሪቡ። ካብቶም ብመንግስቲ ኢትዮጵያ ዝድግፉ ሓደ ዝኾነ ውድብ ሓምለዋይ ሰውራ ምኽንያት ሱር ዝሰደደ ቅልውላዊ ኤርትራ ብዕምቆቱ ካብ ምርዳእ ዝብገስ ምዃኑን ኣብ ፖለቲካውን ማሕበራውን ኩነታት ኤርትራ ኩሉ መዳያዊ ለውጢ ንምምጻእ ዝዓለመ ምዃኑ ኣቦ ወንበር ውድብ ሓምለዋይ ሰውራ መሐመድ ኣሕመድ ኣስናይ ገሊጹ ኣሎ። እቲ ኣቦ ወንበር ምስ ሚድያታት ኢትዮጵያ በዝነበሮ ጻንሒ ንሕና ኣብ መወዳእታ መስመር ዘለና ወታደራት ኢና ባህር ናይዚ ስርዓት እዚ ኣጸቢቕና ንፈልጦ ኢና ክብል ተዛሪቡ። እዚ ስርዓት እዚ ብስምምዕን ብዲፕሎማስን ዘይኣምን ቋንቋ መሳርሒ ኩናት ጥራሕ ዝርዳእ ኣተሓሳስባ ዘለዎ ክብል እውን ንስርዓት ሻዕብያ ተቃይሙ። እቲ ምንቅስቓስ ህውከት ከም ዘይደሊ ነገር ግን ባህሪ ተቓልሲ እቲ ካሊእ ወገን ብዝርድኦ መንገዲ ክጥቀም ከም ዝግደድ ረዲኡ። ኣብ መንጎ ኢትዮጵያን ኤርትራን ክልቲአን ሃገራትን ዘሎ ታሪኻዊ፣ ጂኦግራፊያዊ፣ ባህላውን ማሕበራውን ምትእስሳር ክሕለፍ ዘይኽእል መሰረት ምዃኑን እቲ ዝድለ ለውጢ ምስ መጽ ኣብ ሓበራዊ ጥቕምታት ዝተመሰረተ ሓድሽ ምዕራፍ ምትሕብባርን ዞባዊ ውህደትን ምህናጽ ከም ዝከኣል እውን እቲ ኣቦ ወንበር ኣመላኺቱ። ጽምዶ ዝተሰየመ ጥምረት ሻዕብያን ነበር ጉጅለ ህወሓትን ምህላው ዘመልከተ እቲ ኣቦ ወንበር እዚ ጥምረት ምርግጋዕ ዞባ ቀርኒ ኣፍሪካን ምድኻምን ዞባዊ ፀጥታን ምፍራስን ዝዓለመ ከም ዝኾነ ዝንገረሉ ኮይኑ እቲ ተግባር ኣብ ልዕሊ ሚዛን ዞባዊ ፀጥታ ዓለታዊ ጽልዋ ከም ዘለዎ ሓቢሩ። ዴሞክራቲክ ሪፐብሊክ ኮንጎ ንሩዋንዳ ብኣህጉራዊ ቤት ፍርዲ ከሲሳታ። ሪፐብሊክ ኮንጎ ኣህጉራውያን ስምምዕነት ብምጥሓስ ኣብ ግዛእታ ዘይሕጋዊ ወታደራዊ ስርሒታት ተካይድላ ብምባል ንጎረቤታ ሩዋንዳ ኣብ ኒዘርላንድስ ኣብ ዝርከብ ኣህጉራዊ ቤት ፍርዲ ፍትሒ ወግዓዊ ክሲ መስሪታት ኣላ። እቲ ክሲ ሩዋንዳ ካብቲ ኣብ 1994 ኣቆጻጽራ ኣውሮፓውያን ዝተፈጸመ ምጽናት ዓሌት ሩዋንዳ ናብዚ ኣብ ምብራቓዊ ግዛእቲ ኮንጎ ሓይሊ ብምስፋርን ዕጡቓት ጉጅለታት ብምድጋፍን ዝፈጸመቶም ተግባራት ዘጠቓልል እዩ። ሩዋንዳ ምስ ምክልኻል ጄኖሳይድ ዓሌታ ወድሎ መሰል ደቂ ኣንስትዮን ምክልኻል ስቅያትን ዝተኣሳሰሩ ዓለምለኻዊ ስምምዓት ጥሒሳ ዝብል ክሲ ከም ዝርከቦ ሓቢሩ። ሩዋንዳ እዞም መገበናትን ክተቋረጽ ቤት ፍርዲ ትእዛዝ ክህብ ከምኡውን ንመንግስቲ ኮንጎን ንግድያት እቲ ግጭትን ግቡእ ካሕሳ ንኽትከፍልን ትሓቲት ኣላ። ሩዋንዳ ነዚ ቀሪቡ ዘሎ ሓድሽ ክሲ ዛጊድ ምላሽ ዘይሃበቶ እንትኾን ቅድሚ ሓዚ ንዓመፅቲ ትድግፍ እያ ተባሂሉ ዝቐረበላ ክስታት ግን ብተደጋጋሚ ክትነጽጎ ጸኒሓ እያ። እቲ ኣብ መንጎ ክልቲአን ሃገራት ዘሎ ጻሕታሪ ግጭት ስሩ ካብቲ ኣብ 1994 ኣቆጻጽራ ኣውሮፓውያን ኣብ ሩዋንዳ ዝተፈጸመ ጆኖሳይድ ኣስታት 800,000 ዜጋታት ዝተጨፍጨፍሉ እዩ ዝጅመር። እዚ ግጭት እዚ ብ2025 ኣቆጻጽራ ኣውሮፓውያን ኤም23 ዝተባህለ ጉጅለ ዕጡቕ ንከተማ ጎማን ቁልፊ ናይ መዓድን ቦታታትን ምስ ተቆጻጸረ ናብ ዝለዓለ ደረጃ ዝደየበ ኮይኑ ብታሕሳስ 2025 ኣቆጻጽራ ኣውሮፓውያን ብደገፍ ኣሜሪካ ናይ ሰላም ስምምዕነት እኳ እንተተፈረመ ሕዚ እውን ውግእ ጠጠው ከም ዘይበለ እዩ ዝንገር ዘሎ።
ዝኸበርኩም መዓዘብቲ መደባትና ንሎሚ ዘወደድናይ ሓበሬታታት ኣብዚ ዘዚምና ኣለና ንምክትታልኩም ነመስግን ሰላም